ስለዚህ ደቅና ምሕላውሲ ዘይከኣሉ ግዜ ዲ በፂሕና ዘለና ኢልና ነብስና ክንሓትት ንኽእል ኢና ኖ ይከኣል እምበር እኳ ኣብ ዝበለፀ ግዜ እኳ ኣብ ዝበለፀ መንገዲ ደቅና ክንሕሉ ንኽእል ኢና እንታይ ዳይና ክንገብር ዘለና ነዚአን ሕጂ ንስማዕ ጥዕናን ህይወትን ናይ ደቅና ይጽናሐለይ ዘይበሃል ዕዮ ገዛ እዩ ስለዚ ከዓ ሕጂ 8 ነጥብታት ክዝርዝር እየ ግብራውያን ስጉምታት ማለት እዩ ደቅና ኣብ ምድሓን ኣብዚ ግዜ እዚ ክንወስደን ዘለና 8 ነጥብታት ክዝርዝር እየ ብሓሳብ ጥራሕ ደይኮነ ብግብሪ ክነተግብረን ንፈትን ኩለን ይከኣላን ምስ ደቅና ከዓ ሓደ ክንከላኸለሎም ኢና ካልኣይ ነገር ምስኦም ከዓ ፅቡቅ ዝምድና ከነብል ኢና ብጥዕና ብኣካል ብእምሮኻ ከም ዛዕቢ ክንገብር ንኽእል ኢና ቀዳመይቲ ኣብ መደቀሲ ክፍሊ ሞባይል ዘይምእታው ከም ሕጊ ክንገብራ ዘለና መደቀሲ ክፍሊ ስሙ ከም ዘመልክቶ